سلام سلام كمية سنهم فتوات تخاتلتنا ببزلخمو سلام كخونكم نتمنخو عملوا مدلات ما بتاع زارا وكوين ويلزلو سراوي تبع ناب تግራይ سراويتو يتسجع خمزلو تفايتلو بزعبا دما حدا حبرتا حيزلكم مازلخو بحدا خوينا كنرينا كبزو صال دما سراويت يرترا مسمر جيبوتي كقرصنا يمصالو نتبالي زركب زلو بزعبو دما هيله حداوي حبرتا اكافيللو بزعبا زون بحدا خوينا كنرينا كبزو صال دما نا يرترا اير هيل دما تداليو خمزلو تغليسلو بزعبا زون بحدا خوينا كنرينا كبزو صال دما نا معرفون ترتيبا دما استفدالي أوروبلانات ما لسا خمسة لوات جليسة لو بزعبا زون بحدا خوينا كنرينا كمر ما نزيومون كالت مساسلوت وحستات زيكم مثل لخوك زعما ودات هذا فيديو حابركم تسمحوا الشمو فتوات تخاتلتنا قدام فيديونا دما إيرمست ما بزعبا زني هلو كنتات سقاطا مونغو إيرتراني تيبيان تقراين انصرار زلو كينات دما بزعبو إيرمس فسوله مرقتين دحل فيزر كبزلو إيرمس بزعبا دما حانت فيديو حيزلكم مثل لخو اسكي نزا فيديو دما ناكل سنخت بصح لايك شير بمبال نجمرها بتقطي منا زلو كم حزبن كم هاجرن كبير شجرن مكران زمت زلو ناي كوينات سقعات دما توسيقو برك حزبنا كم حزبي نزي نجر زي كسغرو دخوين إلكا أسيقا تفرح نزي عبدق زلو حزبي بحكي ترف سرحو ترف جزيو ترف جنزبو ترف كل نجر أبستعمو زقبرو نجر سلزخونا كابر سيجميرو أجرجن عدنا زلو حزبي تزحلفه ناي وصعون شجرون مكرون جيزي كأكل حجي خا أبي أحمد نخطفنا زي فكرو نجر زي فكرو فقرا يلن ግን ከም ህዝቢ ነዞም ኣብ ደገ ዘለና ነዚ መፂ ዘሎ ዘንጸላሉ ዘሎ ኩናት እንታይ ተራና እንታይ እንተገበርና ብኸመይ እንተተቃለስና እዩ ዝሓይሽ ኣብዚ ኮይና መቸም ፅፍርና እንሰድድ ንህሉ ዶ ንኸውን እንደይ ግን ከምቲ ተጋሩ ብሓንሳብ ሓቢሮም ብሓንሳብ ሰሚሮም ምእንተ ትግራይ ኢሎም ዓለም ስጋብ ተሰምዖም ዝገበሩ ከምኡ ክንገብር ኖ ንኽእል ከምኡ ክንገብር ንኽእል ዶ ንዝብል ነገር እጣራጠር ምክንያቱ ንሓደ ሰብ ቀዳምነቱ እንታይ ከም ዝኾነ ዘይርዳእ እንድሕር ኮይኑ ዝዓበየ ሽግሩ ንሱ እዩ ስለዚ ቀዳምነትና ሃገር እንተኮይኑ ኣብዚ እዋን እዚ ምንም ኣማራፂ የብለን ብዛዕባ ሃገር ብዛዕባ እቲ ክመፅእ ዝኽእል ዘሎ ዕንወት ብሓንሳብ ምስራሕ ሕጂ ተቃዋማይ ሕጂ ደጋፋይ ኢልካ እትሰርሖ ስራሕ እንታይ ተቃዋምቲ ኮይንና ብዙሕ ሰሪሕና ኢና ዘስለጥናዮ ግን ወላ ሓንቲ ነገር የለን ተቃዋማይ ናይቲ ኣጉዲሉሎ በዲሉሎ ተጋጊሉሎ ኣጥፊእና ኣሎ እንብሎ ልዕሊ ክልተ ዓሰርተ ተቃዋምቲ ኮይንና ዝሓሸ ኮይንና ክንወፅእ ኣይከኣልና ብዝኾነ እንታይ እዩ ኣብዚ እዋን እዚ ፈቲና ፀሊእና ህዝብና ክነድሕን እንኽእለሉ ቃልሲ ንጠምት ነማዕዱ ካልእ ምንም ስራሕ የብልናን ህዝቢ ትግራይ ይኹን ህዝቢ ኤርትራ ኣብ ፍጹም ሓደ ዓይነት ዝኾነ ናይ ምህላውን ዘይምህላውን ስግኣት ኣለና ነዚ ከመይ ኢና ንሰግሮ ንዘለካ ሓይሊ ብምብትታን ወይስ ንዘለካ ሓይሊ ብምትእኽኻብ ስለዚ እቲ ዘስተውዕል ፅን ኢሉ ይስማዕ ኣብ ሃገርና እንደልዮ ለውጢ ንለውጢ ቃልሲ ንሕና ጥራይ ዘይኮንስ ዝመፅእ ዘሎ ወለዶ እውን እቲ ለውጢ ስጋብ ዘይመፀእ ቃልሱ ክቅፅል እዩ ሉዓላውነትካ ሃገራዊ ክብርካ ሓድነትካ ግን ዋጋ ዕዳጋ ክግበረሉ ዘይግባእ እዩ كابز موصل لما كنفة دما بزعبا أبي أحمد نبي إرتراز لا خلو دابي بزعبو كنفة هذا مرختي نحن فيزر كابز له اسكي سمعني أنا ملس نفط دبدبي قنمسن كلنا ماكسيمم وصا قدينا إثيوبيا سعود عرب كيدو
كم زي قنعون سمعنا لنا نيابي منجستي إرترا زخون النجار هيو إذن معرفة تقرأ بنقول هيو كيح بحر خوسد كدرادر دليت كم زلون سمعنا زيهم حزي أي تساقعون ناب سعود عرب توانا زخدلو حزي أبزو زواز قبر زلو خوينات يكون وقعات ناي دقة إلى أتاونت ناي إمريت سعود عربين أو سودان بعلو ترأيو أبي تيبيعون بعري له ناي قبت إلى أتاونت ون هي مالتي من حتى يقولون ناي على إنترست إذن زواو سلزخونة تقنتي سو حزي زدبدا بيزي نتناي مودة أتا خوينات نمقبار محسن تقريبا يره إلو نمقلات زلاعه يو تحسدو قديف دا مالتي ካብዚ ሙጻ ድማ ሰራዊት ኤርትራ መስመር ጅቡቲ ክቆርጸና ይመጸሎ ነተባለ ዝርከብ ዘሎ ብዛዕባ ድማ ሃይለ ደዊት ድማ ሓደ ሓበሬታ እንዳካፈለ ዝርከብ ዘሎ ብዛዕባ እዚ ሒዘልኩም መጽ ያለኹ እስኪ ነፍታ ቪድዮ ካልፈኩም ንሻዕብያ ይመጸንሎ ሻዕብያ ክቆርጽ መንገዲ ጅቡትን ኢትዮጵያን ክቆርጽ ይዝኸር ዘሎ ኢሉ ምስናይ ጅቡቲ ፕሬዚዳንት ከም ተማኸረ ጎረሮ ኢትዮጵያ ማይ ትዕጸን ኢሉኒ እዩ ናይ ጅቡቲ ፕሬዚዳንት ይዝብል لذي كاب جبوتي ناب إثيوبيا زعت من قدي شعبية خورص يخليو زي أتارجيتو نزي أخمل الحيلي كأم تقلق إلى النيزبل ناي جبوتن ناي صوماليان بريزيدنتات خلتي يوم زلوا حافشاوي حبراو زته أو صوماليا أكايدوم يوم زي أتوم طلع علولو أو مدرخ زي طلع علولو خم مخانو طلع على مخانومين نزيو ناي عفر حيلم سيلو توزل شعبيا ناي وعلو إيو ولا نعفر حيل انت اتوو نصوار زون سيو زي جيروز مص زلو خا قرص سلازدليو جوبتي ناي حبار ناي ميليتاري بلان كنوصلنا يلوم اب جوبتي ترى اب سمرا تراخيبهم ناي جوبتي ناي معراب ازي ازازن ناي اثيوبيا ناي مبراق سمين مبراق دي بحال خباب ازازن تراخيبهم اب سمرا تراخيبهم ناي حبار بلان نوصيلهم ناي حبار بلان وصيوم يقولوا له وصيوم ديما يوصون مرمرا زدليه مخنيات بروباغندا ونسلازتقومنا ኢትዮጵያ ሚዲያታት ዝበጽሐና ሓበሬታ ግን ቀዲሞም ትፕላን ወጽዮም ትፕላን ንሱ ከፊሎም ገምጊሞም እዮም ኣብ ሶማሊያ እስማኤል ዑመር ገሌን አብይ አሕመድን ኣብ ሶማሊያ ናይ ኢትዮጵያ ሶማሊ ማለት እዚኦም ዝብሉ ካብዚ መጻ ድማ ሰራዊት ኢትዮጵያ ድማ ናብ ትግራይ ሰራዊት ይወጽግዕ ከም ዘሎ ተገሊጸ ኣሎ ብዛዕባ እዚ ድማ ሓደ ሓበሬታ ሒዘልኩም መጽ ያለኹ እስኪ ናብ ሓበሬታ ክሕልፈኩም ትግራይ ህዝቡን ለማዓንቱን ብዙሓት መኻይን ተጻዒነን ይመጽ ኣሎ ኣብ ተፈላለየ ግዜ ብዝተፈላለየ ሰባትና ተላኸልና ብፎቶግራፍ ብቪድዮ ብአውዲዮ እናተላኸልና ይናልና ሪፖርት እናገበርና ኢና ህዝቡን ይጽጉዕ እዮም ዘሎ ሰማዕተይ ብብዝሓት እዮም ዝኣቱ ዘሎ زيهم كل يوم زعاتو زلو بسلسة أنفتيو بعفار بدسيجر كانوا نتجراي إننا بتسألم تكوابي رابعي كعامة بمعراب تجرايو بزلع على هونت ناتسوق يوم زلو هزبنا أبزلع على تميت أبزلع على مكر أبزلع على شجر نهلو هزون توسخ حاجة توسخي شجر يزمص زلو ካብዚ ሙጻ ድማ ናይ ኤርትራ ኣየር ሃይል ድማ ተዘጋጁ ከም ዘለዎ ኢና ተገለጸ ዝርከብ ዘሎ ብዛዕባ እዚ ድማ ሓደ ሓበሬታ ሒዘልኩም መጽ ያለኹ እስኪ ነፍቲ ሓበሬታ ክሕልፈኩም የኤርትራ ኤር ዲፌንስ ሲስተም ሙሉ በሙሉ አክቲቬትድ ሆኗል ስለዚህ አይደለም ድሮን አይደለም አይሮፕላን ወፍ የኢትዮጵያ ወፍ ወደ ኤርትራ ሰማይ እንደማትገባ ላረጋግጥልህ ፈልጋለሁ ባለፉት 2 ዓመታት ብዙ ነገር ተወርቷል ብዙ ነገር ተብሏል ስለ ኤርትራ የጨዋታው ሰዓት ደርሷል አሁን ወሬ ሳይሆን ወንድነት ቆራጥነት ነው የሚጠቅመክ ስለዚህ ማለት ነው ትናንት እንደነገርኩ ወደህም ጠልተህም የኤርትራ መንግስትን ባያምንበት ኦፊሻሊ ኢትዮጵያ መንግስት እንዳለው ገብተናል ኢትዮጵያ ውስጥ ወንድ ኮንግ አስወጥተክ ወደ ኤርትራ አባረረክ ኤርትራ ውስጥ ገብተህ ወደባችንን ሴቶቻችንን የፈለከውን ውሰድ ወንድ ኮንክ ነው ምልክ ስለዚህ ዛሬ ጠዋት የኤርትራ ሚኒስትሪ ኦፍ ኢንፎርሜሽን
የማነ ገብረ ሚኒስተር ኦፍ ኢንፎርሜሽን የማነ ገብረ መስቀል እንዳ ዜና ፕሬስ ሪሊዝ አውጥተዋል። ፕሬስ ሪሊዙ 2 ፓራግራፎች ናቸው። ትናንት ጢሞቴዎስ ያለቀሰው ለቅሶ ይቁም ነው። በቃ ሰዓቱ ስለደረሰ ይቁም፣ ሜዳ እንገናኝ ነው ንግግሩ። ስለዚህ ውድ ቤተሰቦቼ፣ አማራዎች፣ ትግራዮች፣ ማንም ኢትዮጵያዊ ወይ ሱዳናዊ ወይ ደግሞ የቀጠናው ህዝብ ሰላም ይፈልግ ሰዓቱ አሁን ነው። እጅ ለእጅ ተያይዘን ገብተን ዲያብሎስን አውጥተን በሰላም እንኑር። ያሉብን ችግሮች ከዛ ይፈታሉ በውይይት። እኛ ሀበሾች ችግራችንን በአንድ ላይ እንፈታለን። ስለዚህ የዛሬ መልእክት አይደለም ድሮን አይደለም አይሮፕላን ወፍ አትገባም የኤርትራ ሰማይ ውስጥ ከኢትዮጵያ ካብዚ ሙፃ ድማ ነምዕርፎ ነፈርቲ ባፃ ድማ ዝተፈላለዩ አውሮፕላናት ይመላለሳ ከም ዘለዋ ተገሊጹ ኣሎ። ብዛዕባ እቲ ድማ ሓደ ሓበሬታ ሒዘልኩም መፅእ ኣለኹ። እስኪ ናብቲ ሓበሬታ ክሕልፈኩም። እዚ ካብ ናብ ኣፅዋር ተጓዓዝ ምዃና ዘገለጸላ ሓንቲ ኣብዚ እዋን ብሱዳን ተወኒና ምህላዋ ዘፍለጥ ናይ ካርጎ ነፋሪት በተደጋጋሚ ናብ ባፅዕ ብምብፃሕ ንብረት ከም ዘራገፈት ተገሊጹ። ኣብቲ መንገዲ ካርታን ከምኡ ድማ ናይ ነፈርቲ ምንቅስቃስ ዝከታተል መርበብ ሓበሬታ ተረጋጊጹ ዘሎ ምንቅስቃስ ናይዛ ነፋሪት ብዕለት 6 ለካቲት ማለት ቅድሚ 2 መዓልታት ኣብ ማዕርፎ ነፈርቲ ባፅዕ ዓሊባ ከም ዝነበረት ተገሊጹ ዘሎ። ኣብ ጎንታ ናይ ካርጎ ነፋሪት ካሊእ አንቴኖቭ A12 ትበሃል ንሳ እውን ኣብ ፅዕነት ኣብ ጥቕሚ እትውዕል ነፋሪት እውን ኣብቲ ናይ ባፅዕ ማዕርፎ ነፈርቲ ከምዚ ተረኣየት ተገሊጹ ኣሎ። ከምዚ ፍለጥ ሰራዊት ሱዳን ኣንጻር ሓይልታት ቁልጡፍ ደገፍ ንምውጋእ ካብ ዝተፈላለየ ሃገራት ኣፅዋር ዝእቱ ዘሎ ኮይኑ ምስ ተነቢርዎ ዘሎ እገዳ ድማ ኣብ ዝተፈላለየ እዋናት እተን ኣፅዋር ዘመላልሳ ነፈርቱ ኣብ ማዕርፎ ነፈርቲ ባፅዕ ከዓልባየን ዝረኣያ ዘለዋ። እሽሞ ፍትዋት ተኸታተልትና ኢሎም ነበረና ሓበሬታ ነዚ ይመስል ነይሩ። ክሳብ ቀጻሊ ብሓድሽ ሰም ንረኸብ ቅድሚ ቪድዮ ምሳኹም ላይክ ምባርክ የትርስዑ። ሰናይ ግዜ